ሰላም ዝኸበርኩም ተኸታተልቲ ቤን ቲቪ፣ ንሶኒ 26 ነሓሰ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ብቐዳምነት ኣርእስተ ዜና። ኢትዮጵያውያን ስደተኛታት ዝፀዓነት ጃልባ ኣብ ማያት የመን ጥሒላ ብውሕዱ 13 ሰባት ሞይቶም። እስራኤል ኣብ ልዕሊ ደቡብ ሊባኖስ ንዝርከብ ዒላማታት ሂዝቦላህ ኣስታት 100 ነፈርቲ ጌራ ከም ዝደብደበት ተገሊጹ። እስራኤልን ኣሜሪካን ንልዕሊ 10 ኣዋርሕ ኣብ ሃድን መራሒ ሓማስ ያሕያ ሲንዋር ክተሓባበራ ጸኒሐን ከም ዘለዋ ዘ ኒውዮርክ ታይምስ ትማሊ ሰንበት ጸብጺባ። ንዶናልድ ትራምፕ ብሞት ዘፈራርሐ ሰብኣይ ተታሒዙ። ዝኸበርኩም ተኸታተልትና፣ ነዝን ካልእን ዝድህስስ መደባት ሒዘልኩም መፂአ ኣለኹ። ክሳብ መወዳእታ ምሳና ክትጸንሑን ሳብስክራይብ፣ ላይክ ብምግባር ስድራና ንክትኾኑ እንዳሓተትኩ ናብ ሙሉእ ትሕዝቶ ከስግረኩም እየ። ሰናይ ጸንሖት። ኢትዮጵያውያን ስደተኛታት ዝጸዓነት ጃልባ ኣብ ማያት የመን ጥሒላ ብውሕዱ 13 ሰባት ሞይቶም። 23 ኢትዮጵያውያንን ስደተኛታት ክልተ የመናውያን መራሕትን ተሓጋገዝን ዝጸዓነት ጀልባ ኣብ ማያት ባሕሪ የመን ከም ዝጠሓለት ዓለም ለኸ ትካል ስደተኛታት IOM ገሊጹ። እቲ ሓደጋ ኣብ ሰሉስ ኣብ ታይዝ ዝተባህለ ናይ የመን ቦታ ከም ዘጋጠመ ትማሊ ሰንበት ኣብ ዘውፅኦ መግለጺ ዝሓበረት ትካል ሬሳታት ናይቶም 11 ከም ዝተረኸበ ገሊጹ። እንተኾነ ናይቶም ክልተ የመናውያን መራሕቲ ጃልባ ሓዊሱ ኣብ ምድላይ ይርከቡ ከም ዘለዉ ኣብ ወሽመጥ ዓደን ይቕጽል ኣሎ። እታ ጃልባ ካብ ጅቡቲ ዝተበገሰት ኮይና እቶም ተጓዓዝቲ ብመንገዲ የመን ኣቢሎም ናብ ስዑድ ዓረብ ዝቐንዑ ምንባሮም ተሓቢሩሎም። እዚ ዘይውሑስ ጉዕዞ ህይወት ኣማይ ስደተኛታት በብእዋኑ ዝወስድ ዘሎ ኮይኑ ዓለም ለኸ ትካል ስደተኛታት ከም ዝሓበሮ ኣብ ወርሒ ሰነ ብተመሳሳሊ መንገዲ 49 ስደተኛታት ክሞቱ እንከለዉ 140 ድማ ዳህዮም ኣይተረኸበን። ኣብ ወርሒ ሚያዝያ እውን ኣብዚ መስመር እዚ ኣብ ክልተ በበይኑ ሓደጋታት 62 ስደተኛታት ከም ዝሞቱ ነቲ ትካል ብምጥቃስ ኣገልግሎት ዜና ኣሶሺየትድ ፕሬስ ኣስፊሩ። ዓለም ለኸ ትካል ስደተኛታት ከም ዝጸብጸቦ እቲ ዞባ ብቐጻሊ ቅልውላው ኣብ ዝሕመሰሉ ኣብ ዝሓለፈ 3 ዓመታት ናብ የመን ክኣትዉ ዝፍትኑን ዝኣተውን ስደተኛታት ብሰለስተ ዕጽፊ እዩ ዓብዩ እዩ። ኣብዚ ሕጂ እዋን ኣብ የመን ዝርከቡ ስደተኛታት 380,000 ምዃኑ ጸብጻብ ዓለም ለኻዊ ትካል ስደተኛታት ይሕብር። እስራኤል ኣብ ደቡብ ሊባኖስ ንዝርከብ ዒላማታት ሂዝቦላህ ኣስታት 100 ነፈርቲ ጌራ ከም ዝደብደበት ተገሊጹ። እቲ ብሰንበት ኣብ መንጎ እስራኤልን ሂዝቦላህን ዝተኻየደ ምልዋጥ ደብዳብ ነፈርትን ሚሳኤላትን መርኣያ ዓብዪ ምዕባለ ናይቲ ኣብ መንጎ ክልተን ወገናት ዝጸንሐ ወጥሪ ምዃኑ እዩ ዝግለጽ ዘሎ። ትማሊ ሰንበት ንጎ ሰራዊት እስራኤል ኣብ ደቡብ ሊባኖስ ንዝርከብ ዒላማታት ሂዝቦላህ ኣስታት 100 ነፈርቲ ኲናት ኣልዒሉ ከም ዝደብደበ ክግለጽ እንከሎ፣ ሂዝቦላህ ብወገኑ ኣብ ሰሜናዊ እስራኤል ሮኬታት ሚሳይላትን ብምውንጫፍ ግብረ መልሲ ሂቡ እዩ። እቲ ነፈርቲ ኲናት ዝምልከት 100 ተባሂሉ ዘሎ ቁጽሪ ቁኑዕ እንተኾይኑ፣ ድሕሪ ኣብ 2006 ኣብ መንጎ እስራኤልን ሂዝቦላህን ዝተኻየደ ሙሉእ ኲናት እስራኤል ኣብ ልዕሊ ሊባኖስ ዘካየደቶ ዝዓበየ መጥቃዕቲ ክኸውን እዩ። መጥቃዕቲ እስራኤል ብኣቋጽራ ሰዓት ከባቢ ወጋሕታ ሰዓት ኣርባዕተን ፈረቓን ዝተኻየደ ኮይኑ፣ ድሕሪ ፍርቂ ማለት ሰዓት 5 ሰፊሕ መጥቃዕቲ ሂዝቦላህ መደብ ከም ዝነበረ እያ እስራኤል ትገልጽ። ኒውዮርክ ታይምስ ንሓደ ስሙ ዘይተገልጸ በዓል ስልጣን ስለያ እስራኤል ጠቒሱ ከም ዝሓበሮ፣ እዚ ብሂዝቦላህ ተወጢኑ ዝተባህለ መጥቃዕቲ ኣብ ልዕሊ እታ ኣብ ማእከላይ እስራኤል እትርከብ ዝዓበየት ከተማ ተል ኣቪቭ ዝተፈጸመ መጥቃዕቲ ሮኬት ዘጠቓልል እዩ። ኣብ መወዳእታ ሂዝቦላ ኣብ ሰሜናዊ እስራኤል ንዝርከባ ወታደራዊ መሓውራት እስራኤል ዒላማ ብምግባር ልዕሊ 300 ሮኬታት ሚሳይላትን ከም ዝወንጨፈን ገሊጹ። ኣብኡ ድማ ሳይረን መጠንቀቕታ ደወል ደብዳብ ተሰሚዑ እዩ። እዚ ምዕባለታት ነቲ ዞባ ናብ ዳግማይ መጠነ ሰፊሕ ኲናት ከየእትዎ ከቢድ ስጋት ፈጢሩ ይርከብ። ሂዝቦላ ነዚ ኣመልኪቱ ኣብ ዘውፅኦ መግለጺ፣ እዚ ቀዳማይ ገጽ ግብረ መልሲ ናይቲ ኣብ ልዕሊ ላዕለዋይ ኣዛዚ ፋኣድ ሹከር ብ30 ሓምለ ኣብ ቤይሩት ዝተፈጸመ ቅትለት ምዃኑ ኣፍሊጡ። ብዘይካዚ እስራኤል ኣብቲ ኣብ ርእሰ ከተማ ቴህራን ዝተፈጸመ ቅትለት ፖለቲካዊ ኣዛዚ ሓማስ እስማኤል ሃንያ ኢድ ከም ዘለዋ እያ ብሰፊሑ ዝእመን። ድሕሪ እዚ ክልተ ዓበይቲ ፍጻመታት ካብ ክልቲኦም ወገናት ኢራንን ሂዝቦላህን ግብረ መልሲ ክወሃብ ምዃኑ እዩ ትጽቢት ጸኒሑ። ብወገን ሂዝቦላህ እዚ ኣመና ወሳኒ ዝኾነ ቀዳማይ ግብረ መልሲ ምዃኑ እያ እትግምት። ኣብ ዝሓለፈ ሰሙናት ክካየድ ዝጸንሐ ዲፕሎማስያዊ ጻዕሪ እቲ ኣብ ቃዛ ዘሎ ቅልውላው ዝዓበየ ዞባዊ ሳዕቤናት ከየኸትል ንምፍትሑ ዕላማ ዝገበረ ኮይኑ እዩ ጸኒሑ። ኣሜሪካ ተኹሲ ደው ንምባል ጅሆ ዝተታሕዙ ንምፍታሕን ዝኽእል እማመ ሰላም ከይፈሽል ንኽልቲኦም ወገናት እስራኤልን ሓማስን ከተጠንቅቕ ትስማዕ ኣላ። እዚ ብኣሜሪካ ዝግበር ዘሎ ጸቕጢ ግን ኣብቲ ን10 ኣዋርሕ ዝቐጸለን ከቢድ ሰብኣዊ ሞትን ቅልውላውን ዘኸተለ ኲናት ቃዛ ዝኾነ ፍረ ከምጽእ ኣይከኣለን። ሰራዊት እስራኤል ኣብ ክልቲኡ ግንባራት ማለት ኣብ ቃዛን ሰሜናዊ እስራኤልን ኲናት ክገጥም ድሉው ምዃኑ እዩ ዝገልጽ። እንተኾነ ሂዝቦላ ካብ ሓማስ ኣዝዩ ዝሓየለ ዘይጸዓድ ሓይሊ እዩ ዘለዎ። ኣብ መላእ እስራኤል ንዝርከብ ዒላማታት ክወቅዕ ዝኽእል 150,000 ዝኾኑ ተወንጨፍቲ ሮኬታት ከም ዝውንን እዩ ዝግመት። ብዙሓት ተዋጋእቲ ሂዝቦላህ ኣብ ውግእ ሶርያ ዝተሳተፉ ሓያል ናይ ምውጋእ ልምዲ ዘለዎም ካብ ናይ ሓማስ ብዝተዓጻጸፈን ዝበለጸን ዝዓጠቑ እዮም። ድሕሪ ዳርጋ ሓደ ዓመት ኲናት ቃዛ ኣብዚ እዋን ኣብ እስራኤል ካልእ ኲናት ንምኽፋት ብሓቂ ሸውሃት ኣሎ ድዩ ዝብል ብዙሓት ዘልዕልዎ ሕቶ ኮይኑ ኣሎ። ብኣማኢት ኣሽሓት ዝቑጸሩ ኣባላት ዕቑር ሰራዊት እስራኤል ኣብ ቃዛ ክኣትዉ ተጸዊዖም፣ ብዙሓት ድማ ብተደጋጋሚ ኣገልጊሎም እዮም። ይኹን እምበር ብዙሓት እስራኤላውያን ብፍላይ ካብ ሰሜን ኣንጻር ሂዝቦላህ ስጉምቲ ክውሰድ ከም ዝደሊ ይኣምኑ። ዓሰርተታት ኣሽሓት ነበርቲ እቲ ከባቢ ኲናት ቃዛ ካብ ዝጅምር ኣትሒዞም ካብ መነባብሮም ተፈናቒሎም እዮም። ብዙሓት ዋኒኖም እውን ስኢኖም እዮም። መጥቃዕቲ እስራኤል ዝሰጉ ብዓሰርተታት ኣሽሓት ዝቑጸሩ ነበርቲ ደቡባዊ ሊባኖስ እውን ካብ መንበሪኦም ተመዛቢሎም ይርከቡ። እስራኤልን ኣሜሪካን ንልዕሊ 10 ኣዋርሕ ኣብ ሃድን መራሒ ሓማስ ያህያ ሲንዋር ክተሓባበራ ጸኒሐን ከም ዘለዋ ዘ ኒውዮርክ ታይምስ ትማሊ ሰንበት ጸብጺባ። እቲ ጸብጻብ ንክልተ ሰባት ስሞም ዘይጠቐሰ ሰበ ስልጣን እስራኤልን ኣሜሪካን ብምጥቃስ፣ ክልቲኤን ሃገራት ንሓማስ ከም ግብረ ሽበራዊ ትካል ዝምድባ ብሓባር ኣብ ሃድን ሲንዋር ሰፊሕ ስለያዊ ዓንኬል ከም ዘፍሰሳን፣ እዚ ድማ ኣብ ኣሜሪካ ዝቐርብ መሬት ዝሰግር ራዳር ከም ዝኾነ ተገሊጹ። ይኹን እምበር፣ እቲ ሓደ እስራኤላዊ በዓል ስልጣን ነታ ጋዜጣ ዋጋ ዘይሽነን ክብል ዝገለጾ ጽዑቕ ምትሕብባር እኳ እንተሃለወ፣ ካልእ ነቲ ምድላው ዝፈልጥ ምንጪ ኣዝዩ ሸነኻዊ ምዃኑን፣ እስራኤል ካብቲ ብመቕጻዕቲ እትካፈሎ ዝነበረት ንላዕሊ ካብ ኣሜሪካ ኣዝዩ ዝበዝሕ ረብሓ ከም ዝረኸበትን እዩ ገሊጹ። ብመሰረት እቲ ምንጪ፣ ኣሜሪካውያን ናብቶም ኣብ ምርኮ ሓማስ ዝርከቡ ዝተረፉ ኣሜሪካውያን ጅሆታት ዝመርሖም ምልስላስ ስለያ እስራኤል ክረኽቡ ተስፋ ብምግባር፣ ካብ ሲንዋር ወጻኢ ናብ ካልኦት መራሕቲ ሓማስ ዝመርሕ ሓበሬታ ኣካፊሎም እኳ እንተነበሩ፣ እስራኤል ግን ነዚ ዛጊት ስጉምቲ ኣይወሰደትሉን። ነቲ ሓባራዊ ጻዕሪ ዝገልጽ እቲ ጸብጻብ፣ ሓባራዊ ሓይሊ ስለያ እስራኤልን ኣሜሪካን ዝተዋጽአን ነቲ ኣብ መጀመርታ ኲናት ጋዛ ብኤሌክትሮኒካዊ ኣገባብ ዝካየድ ዝነበረ ርክባት ሲንዋር ክከታተል እማም ከም ዝተዋህቦ ይግለጽ። ካብኡ ንደሓር ግን ናብ መልእኽትታት ከም ዝተሰጋገረ፣ ብሰንኪ ሕጽረት ነዳዲ ናብ ጀነሬተራት ሓይሊ ኤሌክትሪክን ካብ ምቁራጽ ንምህዳምን ዝውዕል ምዃኑ እዩ ዝግለጽ። ሲንዋር ገና ምስ ትካሉ ብኤሌክትሪካዊ ኣገባብ ኣብ ዝረዳድኣሉ ዝነበረ እዋን፣ እታ ጉጅለ ንጻውዒት ሲንዋር ምስ ካልኦት ሰበ ስልጣን ሓማስ ክትከታተል እያ ክኢላ። ዋላ እኳ እቲ ሓላፊ ሓማስ ዝርከበሉ ቦታ ብንጹር ከመልክቱ እንተዘይከኣሉ፣ እቲ ዝተዓጸወ ርክባት ግን ሲንዋር ብቐጻሊ ንማዕከናት ዜና እብራይስጥ ከም ዝከታተልን ናይ ምሸት ሰዓት 8 ዜና እስራኤል ከም ዝከታተልን ምርካቦም ሓዊሱ ገሊጹ። ንዶናልድ ትራምፕ ብሞት ዘፈራርሐ ሰብኣይ ተታሒዙ። ሰብ መዚ ጸጥታ ኣሜሪካ ኣብ ልዕሊ ፕሬዚደንት ኣሜሪካ ዝነበረ ዶናልድ ትራምፕ ናይ ሞት ስጉምቲ ክወስድ ምዃኑ ብማሕበራዊ መራኸቢታት ደጋጊሙ ከፈራርሕ ዝጸንሐ ሰብኣይ ኣብ ትሕቲ ቀይዲ ከም ዘእተዎ ተሓቢሩ። ብመሰረት ማዕከን ዜና እታ ሃገር፣ ትራምፕ ብዶብ ሜክሲኮ ንዝኣትዉ ዘይሕጋውያን ስደተኛታት ንምግታእ ሒዝዎ ዘሎ ፖሊሲ ምስ ህዝቢ ንኽፋለጥ ኢሉ ዝሓለፈ ሓሙስ ናብ ክፍለ ሃገር ኣሪዞና ድሕሪ ምኻዱ እዩ እቲ ጥርጡር ክተሓዝ ክኢሉ። እቲ ኣብ ቀይዲ ኣትዩ ዘሎ ነባሪ ኣሪዞና ዝኾነ ሮናልድ ሊ ሲልቪዲ ዝተባህለ ወዲ 66 ዓመት ጥርጡር፣ ቅድሚ ሕጂ እውን ብኣልኮላዊ መስተ ተሰኒፉ መንኪና ክመርሕ ብምጽንሑ ኣብ ቤት ፍርዲ ክቐርብ ንዝተዋህቦ መጸዋዕታ ብምንጻግ፣ ከምኡ ድማ ብኻልኣይ ደረጃ ዝስራዕ ጾታዊ ገበን ፈጺሙ ብሕጊ ዝተቐጽዐ ሰብ ምዃኑ ኣብቲ ዝነበረሉ ኣድራሻ ንዝምልከቶ ኣካል ብዘይምሕባሩ ኣብ ትሕቲ ቀይዲ ክኣቱ ትእዛዝ ተመሓላሊፍሉ ከም ዝጸንሐ ይሕበር። ዶናልድ ትራምፕ ዝሓለፈ 13 ሓምለ ኣብ ፔንሲልቪያ ምረጹኒ ዝብል ጎስጓስ ኣብ ዘካየደሉ ዝነበረ እዋን፣ ካብ ሓደ ኣብ ልዕሊ ናሕሲ ህንጻ ዝደየበ ዕጡቕ ብዝተተኮሰ ጥይት እዝኑ ተሃሪሙ ምንባሩ ይዝከር። በቲ መጥቃዕቲ ሓደ ሰብ ክቕተል እንከሎ፣ ካልኦት ክልተ ሰባት ድማ ብኸቢድ ከም ዝቖሰሉ ናይ ሽዑ ጸብጻባት ዜና የመልክቱ። ዶናልድ ትራምፕ ኣብቲ ድሕሪ 73 መዓልታት ዝካየድ ፕሬዚደንታዊ ምርጫ ኣሜሪካ ንክወዳደር ብሰልፊ ሪፖብሊካን ተሓጽዩ ከም ዘሎ ይፍለጥ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናዶና ኣብዚ ወዲና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።